ዝኸበርኩም ሰማዕትና፣ ምሉእ ትሕዝቶ ዜና ሒዝና ቀሪብና ኣለና። ምክትታልኩም ብኣኽብሮት እንዳዓደምና፣ በርእስታቱ ክንፍልም። ኣብ ንኡስ ዞባ ዒላ በርዕድ ኮም ዝመርሖ ኣድማዒ ወፈራታት ልምዓት ተሰላሲሉ። ማሕበር ኣብያተ መጻሕፍትን ሓበሬታን ኤርትራ ስልጠና ወዲቡ። ትካል ጥዕና ህምቦል ቀጨጭ ጥዕናዊ ንቕሓት ኣብ ምብራኽ ሓያል ጻዕሪ ተካይድ ኣላ። ኣብ መንጎ መንግስቲ ሪፓብሊክ ማእከላይ ኣፍሪቃን ተቐናቐንቲ ወገናትን ኣብ ምርድዳእ ተበጺሑ። ሩስያ፣ መንግስቲ ኣፍጋኒስታንን ጣሊባንን ኣብ ሞስኮ ካልኣይ ርክብ ከካይዱ ዓዲማቶም። ዝርዝራት ዜና። ኣብ ንኡስ ዞባ ዒላ በርዕድ ኣብ ምርጋእ ከባብን ምዕቃብ ጸጋታትን ዘተኮረ ኮም ዝመርሖ ኣድማዒ ማእቶታዊ ወፈራታት ከም እተሰላሰለ ተሓቢሩ። ብ30 ጥሪ ንወከልቲ ህዝብን ኣካላት መንግስትን ብመሰረት ዝቐረበ ጸብጻብ፣ ኣብ ምምሕዳር ከባቢ ኢራ ታሕታይ ልዕሊ 32,000 ሜተር ኪዩብ ከጥርታት፣ ምፍዋስ ማይ ኩዖታት፣ ምስራሕ ራህያታትን ካልእ መኸዘኒ ማይን ምጽራግን ምጽጋንን 107 ኪሎ ሜተር መገብቲ ጽርግያታት፣ ምድልዳል መሬትን ካልእን የጠቓልል። ኣመሓዳሪ ንኡስ ዞባ ዒላ በርዕድ ኣቶ መሓመድ ሓምድ ዓሽከራይ ንተሳትፎ ህዝቢ ኣብ ትግባረ ዝተወጠኑ መደባት ድሕሪ ምምስጋን፣ ኣብዚ ዓመት እዚ ብዝሓየለ ውዳበ ዓጸፋ ንምስራሕ ድልውነቱ ከረጋግጽ ኣዘኻኺሩ። ብዘይካዚ ኣብቲ ንኡስ ዞባ ጥዕና ጥሪት ብምሕላው ምህርትን ንምኽዕባት ብዝተተግበረ ወፍሪ 120 ናይ ጸባ ከብቲ፣ ኣስታት 25,000 ጤለ በጊዕ፣ ከምኡውን ልዕሊ 32,000 ደርሁ ከም እተኸትባ ክፍለጥ ተኻኢሉ። ቁጠባዊ መነባብሮ ጽጉማት ወገናት ንምምሕያሽ እውን ን70 ጽጉማት ስድራ ቤታት ናይ ካሮን ጥሪትን ደገፍ ከም እተገብረ ተገሊጹ። ኣብዚ ዓመት እዚ ድማ ምጥርናፍ ቁሸታት፣ ምህናጽ ራህያታት ኣብ ምምሕዳራት ከባቢታት ደንበ ሃብተጽዮንን ዓዲ በርበረን፣ ምጽጋን መገብቲ ጽርግያታት ኣብ 14 ምምሕዳራት ከባቢ፣ ምዝዛም ተጀሚሩ ዘሎ ማይ ኩዖታት ኣብ ኢራ ታሕታይ፣ ከምኡውን ምስልሳል ዛላታትን ራህያታትን ኣብ ሓሊብ መንተል ዘጠቓልል መደባት ክትግበር መደብ ከም ዘሎ በሪሁ። ማሕበር ኣብያተ መጻሕፍትን ሓበሬታን ኤርትራ ካብ ዝተፈላለያ መንግስታውያን ትካላት ንዝተዋጽኡ ሰራሕተኛታት ኣብ ዓውደ ፍልጠት ቤት ንባብ መዛግብን ስነዳን ዘተኮረ ስልጠና ኣብ ኣስመራ ወዲቡ። ኣብቲ ንኣስታት ሰለስተ ኣዋርሕ ዝቐጸለ ስልጠና ዝተረኽቡ ትሽዓተ ደቂ ኣንስትዮ ዝርከብኦም 15 ሰራሕተኛታት ካብ ሚኒስትሪታት ሕርሻ፣ ቱሪዝምን ትምህርትን፣ ከምኡውን ካብ ሃማደኤ፣ ሃኮሰኤን ካልኦትን ዝተዋጽኡ እዮም። ኣብቲ ብቕድሚ ትማሊ 2 ለካቲት ዝተኻየደ ናይ ምዝዛም ስነ ስርዓት፣ ኣብ ሚኒስትሪ ትምህርቲ ዋና ዳይሬክተር ምምዕባል ዓቕሚ ሰብ ኣቶ ጴጥሮስ ሃይለማርያም፣ ኣብ መዳይ ሓበሬታ ብግቡእ ክትዋሳእ ዘይምኽኣል ካብ ገስጋስ ምዕባለ ምትራፍ ምዃኑ ጠቒሱ፣ ኣብዚ ዓውዲ እዚ ስልጠና ምውዳብ ኣገዳስን እዋናውን ከም ዝኾነ ገሊጹ። ፕረዚደንት ማሕበር ኣቶ ክፍሎም ሚካኤል ብወገኑ፣ ኣብዚ ዓለምና ብሓበሬታ ኣዕለቕሊቓትሉ ዘላ መዋእል፣ ካብ ብኩል ሓበሬታታት ንምግልጋል ብዲጂታላዊ ስርዓተ ምሕደራ ሓበሬታ ዝሰልጠኑ፣ ብስነ ምግባር ምዝርጋሕን ምዕቃብን ሓበሬታ ዝተመልመሉን ሚዛኑ ዝሓለወ ሓበሬታ ኣብ ምቕራብ እጃሞም ዘበርክቱን ዜጋታት ብመጠንን ብዓቕምን ምምዕባል ኣገዳስነቱ ዕዙዝ ምዃኑ ብምሕባር፣ ዕላማ ናይቲ ስልጠና ኣብዚ መቓን እዚ ከም ዝኾነ ሓቢሩ። ማሕበር ኣብያተ መጻሕፍትን ሓበሬታን ኤርትራ ብዝተወደበ መልክዕ ንሰራሕተኛታት ከሰልጥን እዚ ናይ ፈለማ እዋን እዩ። ኣብ ህምቦል ቀጨጭ ንኡስ ዞባ ከርከበት ዝተዋደደት ትካል ጥዕና፣ ኣብ ርእሲ እቲ ነበርቲ ብቐረባ መሰረታዊ ኣገልግሎት ንኽረኽቡ ትገብሮ ዘላ ኣበርክቶ፣ ጥዕናዊ ንቕሓት ኣብ ምብራኽ እውን ሓያል ጻዕሪ ተካይድ ምህላዋ ተሓቢሩ። ሓላፊ እታ መደበር ጥዕና ነርስ መድሃኔ ገብራይ ንኤሪና ኣብ ዝሃቦ ሓበሬታ፣ እታ ትካል ንነበርቲ ምምሕዳራት ከባቢ ህምቦል ቀጨጭን ያካራዕን ኣገልግሎታት ሓፈሻዊ ሕክምና፣ ክንክን ቅድምን ድሕርን ሕርሲ፣ ከምኡውን ኩሉ ዓይነት ክታበት ከም እትህብ ብምሕባር፣ ኣፍልጦ ሕብረተሰብ ኣብ ምክልኻል ተመሓላለፍቲ ተመሓላለፍትን ዘይተመሓላለፍትን ሕማማት ንምዕባይ እውን ጥዕናዊ ጎስጓስ ከም እተካይድ ኣብሪሁ። ምስ ምብራኽ ንቕሓት ተጠቃምነት ኣብታ ትካል ይሰፍሕ ከም ዘሎ ጠቒሱ ድማ፣ ዘይተዛዘመ ህንጻ መጸበዪ ነብሰ ጾራት ክቀላጠፍን ንህጹጽ ረድኤት እተገልግል ኣምቡላንስ ክትምደብን ተላብዩ። ተገልገልቲ ብወገኖም ቅድሚ ሕጂ ኣገልግሎት ጥዕና ንምርካብ ናብ ኣቑርደትን ኣማላይትን ይኸዱ ምንባሮም፣ እዚ ድማ ሃልኪ ግዜን ቁጠባን ከም ዝነበሮ ብምዝካር፣ ኣብ እዋን ጥንስን ሕርስን ዘጋጥም ዝነበረ ሞት ኣደን ዕሸልን ኣብ ምንካይ እውን ልዑል ኣስተዋጽኦ ትገብር ከም ዘላ ገሊጾም። መደበር ጥዕና ሂምቦል ቀጨጭ ኣብ 2007 እያ ኣገልግሎት ጀሚራ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። መንግስቲ ሪፓብሊክ ማእከላይ ኣፍሪቃን ዕጡቓት ተቐናቐንቲ ወገናትን ኣስታት 6 ዓመታት ኣቑጺሩ ዘሎ ወተሃደራውን ጸጥታውን ቅልውላው ብሰላም ንምዕራፍ ኣብ ምርድዳእ ከም ዝበጽሑ ተቓሊሑ። ወከልቲ መንግስትን 14 ተቐናቐንቲ ወገናትን ብኣላይነት ኣፍሪቃዊ ሕብረት ኣብ ሱዳን ክካየድ ኣብ ዝቐነየ ዝርርብ እዮም ኣብቲ ስምምዕ ከም ዝበጽሑ ዝግለጽ ዘሎ። ብመሰረት እቲ ምርድዳእ ኣብ መንጎ መንግስትን እቶም ተቐናቐንትን ምምቕራሕ ስልጣን ክግበር ምዃኑ ተፈሊጡ ኣሎ። ኣሳሪ ስምምዕ ኣብ ቀረባ መዓልትታት ኣብ ከተማ ባንጊ ክፍረም ምዃኑ ኣፍሪቃዊ ሕብረት ገሊጹ ኣሎ። መንግስቲ ሪፓብሊክ ማእከላይ ኣፍሪቃን ዕጡቓት ተቐናቐንቲ ወገናትን ነቲ ቅልውላው ንምዕራፍ ኣቐዲሞም ሽዱሽተ ግዜ ዘይዕዉት ስምምዓት ከም ዝኸተሙ ጸብጻባት ይሕብሩ። ኣብታ ሃገር ብዝቕጽል ዘሎ 6 ዓመታት ዘቑጸረ ግጭት ዓሰርተታት ኣሽሓት ከም እተቐትሉን ሚልዮናት ከም እተመዛበሉን ይግለጽ። ሩስያ ወከልቲ መንግስቲ ኣፍጋኒስታንን ጣሊባንን ኣብ ሞስኮ ካልኣይ ርክብ ከካይዱ ዓዲማቶም። ይኹን እምበር ብዛዕባ ዝመጽእ ሰሙን ክካየድ ተመዲቡ ዘሎ ናይ ክልተ መዓልታት ርክብ ካብ መንግስቲ ኣፍጋኒስታንን ጣሊባንን ንዝተዋህበ መልሰ ግብሪ ዝገልጽ ሓበሬታ ዛጊት የሎን። እቲ ርክብ ዝመጽእ 5ን 6ን ለካቲት ክካየድ ምዃኑ እዩ ሚኒስትሪ ጉዳያት ወጻኢ ሩስያ ሓቢሩ። ሩስያ ቅልውላው ኣፍጋኒስታን ብሰላም ንምዕራፍ ወከልቲ ክልቲኦም ዝተረኽብዎ ኣህጉራዊ ዋዕላ ኣብ መወዳእታ ዝሓለፈ ዓመት ወዲባ ምንባራ ጸብጻባት የረድኡ። ይኹን እምበር ኣብቲ ርክብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ ኣይነበረን። መንግስቲ ሩስያ ብውሕዱ 17 ዓመታት ኣቑጺሩ ንዘሎ ቅልውላው ኣፍጋኒስታን ንምህዳእ ጻዕርታቱ ከም ዘሐይል እዩ ዝገልጽ ዘሎ። ዝሓለፈ ቀረባ መዓልታት ኣብ መንጎ ኣሜሪካን ወከልቲ ጣሊባንን ኣብ ቀጠር ኣብ ዝተኻየደ ርክብ ተስፋ ዝህብ ምርድዳእ ከም እተበጽሐ ጸብጻባት ይሕብሩ። ክልቲኦም ወገናት ኣብ ኣፍጋኒስታን ዓስኪሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ኣብ ውሽጢ ዓመትን መንፈቕን ክወጽእ፣ ድሕሪኡ ድማ ስምምዕ ሰላም ክኽትሙ ከም እተሰማምዑ እዩ ዝግለጽ ዘሎ። ይኹን እምበር እቲ ስምምዕ ብመንግስቲ ኣፍጋኒስታን ዝተማእከለ ክኸውን ከም ዝግባእ ዝሕብር ፕረዚደንት ኣሽራፍ ቃኒ ምስ ጣሊባን ቀጥታዊ ዘተ ከካይድ ጠለብ የቕርብ ኣሎ። ጣሊባን ግና ሰራዊት ኔቶ ቅድሚ ምውጽኡ ምስ መንግስቲ ኣፍጋኒስታን ዘተ ከም ዘካይድ እዩ ኣፍሊጡ ዘሎ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።